سلام كبرات تعزبتنا تيفي أبزلهم وسلام قتلو እንዳተመንና ንሎሚ ዝሓዝና ዜናታት ውሽጣ ሃገርን ወፃን ከነቅርብ ለኩም ተዳልና ኣለና ምሳና ክሳብ መወዳእታ ክትጸንሑ በአኽብሮት ንዕድም። ቀንዲ ነጥብታት ዜና ኤርትራ ኣዋሃዲት ትካላት ሕብራት ሃገራት ኣብ ኤርትራ ምስ ላዕለዋይ ምክትል ፕሬዝደንት ሃገራዊ ዝምድናታትን መሻርክትን መንገዲ ኣየር ቱርኪ ዘትያ። ህንዲ ሚኒስትራት ወፃኢ ጉዳያት ህንድን ኤርትራን ኣብ ቀርኒ ኣፍሪቃ ቀይሕ ባሕሪ ህንዳዊ ውቅያኖስ ኣብ ዘሎ እዋናዊ ምዕባለታት ከም ዘተዩ ተገሊጹ። ሱዳን ፕሬዝደንት ሉላዊ ባይቶ ሱዳንን ዝኾነ ሌተናል ጀነራል ዓብደልፈታሕ አልቡርሃን ወግእ ክሳብ ኣብ ዓወቱ ዝበጽሕ ኣይውዳእንዩ ክብል ተሰሚዑ። ፖላንድ በፒኤስ ዝድገፍ ዓቃባዊ ጸሓፊ ታሪኽን ኣማተርን ቦክሰኛን ናውሮኪ ንደጋፊ ሕብረት ኤውሮጳ ዝኾነ መወዳድርቱ በጸቢብ ድምጽ በሊጹ ተዓዊቱ። ኤርትራ ኣዋሃዲት ትካላት ሕብራት ሃገራት ኣብ ኤርትራ ምስ ላዕለዋይ ምክትል ፕሬዝደንት ሃገራዊ ዝምድናታትን መሻርክትን መንገዲ ኣየር ቱርኪ ዘትያ። ኣዋሃዲት ትካላት ሕብራት ሃገራት ኣብ ኤርትራ ሚስ ናህላ ቫልጂ ምስ ሚስ ኦዝለም ሳሊሆግሉ ላዕለዋይ ምክትል ፕሬዝደንት ሃገራዊ ዝምድናታትን መሻርክትን መንገዲ ኣየር ቱርክን ከምውን ጉጅላን መረኻባ ኣገዳሲ መንባሩ ገሊጻ። ሚስ ናህላ ቫልጂ ነዚ ዝበለትሉ ምስ ሚስ ኦዝለም ኣብ ኢስታንቡል ድሕር መረኻባያ። እቲ ርክብ ብዛዕባ ዘላቂ ልምዓትን ተራ ውልቃዊ ጽላትን ዓለማዊ ጉዕዞን ከምውን እናዓበየ ዝኸይድ ዘሎ ኣገልግሎታት እቲ ሃገራዊ መገዲ ኣየር ናብ ኤርትራን ሓበሬታ ንምልዋጥን ዝዓለሙ ምዃኑ ጠቒሳ። ሚስ ናህላ ቫልጂ ኣብ መወዳእታ ወርሒ ናይ ዝሓለፈ ዓመት 17 ታሕሳስ ንፕሬዝደንት ኢሳያስ ወረቐት ስራሕ ኣብ ዘረከበትሉ ውድብ ሕብራት ሃገራት ጸንባሪ ክኸውንን ብስም ዓቃብ ሰላም ዝወፅእ ገዚፍ ገንዘብ ኣብ ፕሮጀክታት ልምዓት ክውዕል ከምውን እዋናዊ ሕቶታት ኣህዛብ ኣብ ዝምልሱ መዳያት ከም ኣገልግሎት ሕክምናን ካልእ ኣገልግሎታትን ኣብ ምሕድግ ቦታታት ኣተኪሩ ክሰርሕ ፀዊዒ መንባሩ ዝዝከር ኮይኑ እዚ መርኣያ ሓደ ካብቶም ፕሬዝደንት ኢሳያስ ጻውዒት ዘቕረበሎም ምዃኑ ይግለጽ። ህንዲ ሚኒስትራት ወፃኢ ጉዳያት ህንድን ኤርትራን ኣብ ቀርኒ ኣፍሪቃ ቀይሕ ባሕሪ ህንዳዊ ውቅያኖስ ኣብ ዘሎ እዋናዊ ምዕባለታት ከም ዘተዩ ተገሊጹ። ሚኒስተር ጉዳያት ወፃኢ ኤርትራ ሚኒስተር ዑስማን ሳልሕ ብሓደ ግንቦት ኣብ ኒው ደልሂ ምስ ሚኒስተር ጉዳያት ወፃኢ ህንዲ ዶክተር ኤስ ጃይሻንካር ተራኺቡ ከም ዘተየ ተገሊጹ። እቲ ክልታዊ ርክብ ኣብ ምድልዳል ክልታዊ ዝምድና ክልቲአን ሃገራት ዘተኮር መንባሩ ተገሊጹ። እቲ ዘተ ኣብ ዓውድታት ጥዕና፣ ትምህርቲ፣ ንግዲ ወፍሪ ዝለዓለ ምትሕብባር ንምፍጣር ዝሕግዙ ዕድላት ምዃኖም ካብቲ ቦታ ዝተረኽበ ጸብጻብ ሓቢሩ። ሚኒስተር ዑስማንን ዶክተር ኤስ ጃይሻንካርን ኣብ ቀርኒ ኣፍሪቃ ቀይሕ ባሕሪ ህንዳዊ ውቅያኖስ ኣብ ዘሎ እዋናዊ ምዕባለታት እውን ከም ዝዘተዩ ጸብጻብ ጠቒሱ። ኣብታ ኣኼባ ኣምባሳደር ኤርትራ ኣብ ህንዲ ኣቶ ዓለም ፀሓየ ተረኺቡ ምንባሩን እቲ ጸብጻብ ገሊጹ። ሱዳን ፕሬዝደንት ሉላዊ ባይቶ ሱዳንን ዝኾነ ሌተናል ጀነራል ዓብደልፈታሕ አልቡርሃን ወግእ ክሳብ ኣብ ዓወቱ ዝበጽሕ ኣይውዳእንዩ ክብል ተሰሚዑ። ፕሬዝደንት ሉላዊ ባይቶ ሱዳንን ዝኾነ ሌተናል ጀነራል ዓብደልፈታሕ አልቡርሃን እቲ ኣብ ሱዳን ዝካየድ ዘሎ ውግእ ሙሉእ ብምሉእ ክሳብ ኣብ ዓወት ዘይበጽሐ ደው ከም ዘይብል ኣዊጁ። ብዕጡቓት ሓይልታት ሱዳንን ሓፈሻዊ ስላይ ኣገልግሎትን ዝምራሕ ትካል ሃገራዊ ድሕነት ናይቲ ሃገር ዋና መድሕን ኮይኑ ከም ዝቕጽል ኣስሚሩሉ። መንግስቲ ነቲ መርሓ ጎደና ንምዝዛም ጠለባት ናይቲ መሰጋገሪ እዋን ንምምላእ እውን ዘለዎ ድልውነት ከም ዘረጋገጸ ጸብጻብ ሱዳንስ ኢኮ ገሊጹ። አልቡርሃን ኣብ ስነ ስርዓት መመረቕታ መበል 21 ጉጅለ ሓፈሻዊ ስላይ ኣገልግሎት ኣብ ዘስምዑ መደረ ነቶም ተመረቕቲ እንኳዕ ሓጎሰኩም ድሕሪ ምባል ናብቲ ትካል መጽምባሮም ኣብ ስርዓት ሃገራዊ ድሕነት ሱዳን ቁኑዕ ወሰኽ ኣባላት ዝውክል ምዃኑ ገሊጹ። አልቡርሃን ኣስዒቡ ነቲ ማሕላ ምኽባርን ዝለዓለ ደረጃ ሞያዊ ብቕዓት ምዕቃብን ኣገዳሲ ምዃኑ ካብ ወግዓዊ ስርሑ ወፃኢ ዝሰርሕ ሰብ ኣይንደልን ካብ ምስ ዝኾነ ምስ ፖለቲካ ወይ ፖለቲካዊ ምትእስሳር ዘለዎ ቀቢላዊ ይኹን ኣውራጃዊ ሃይማኖታዊ ይኹን ወይ ወገናዊ ሙሉእ ብምሉእ ክንርሕቕ ኣለና ክብል ነቶም ተመረቕቲ መበል 21 ጉጅለ ሓፈሻዊ ስላይ ኣገልግሎት ሃገር ገሊጹሎም። መንግስታዊ ትካላት ንኣውራጃውነትን ቀቢላውነትን ንምንጻግ ከም ኣርኣያ ወይ ሞዴል ኮይነን ከገልግላ ከም ዘለዎም በመጥቃስ ሱዳን ብዝኾነ ሓደ ውድብ ቀቢላ ጉጅለ ዘይኮነስ ተጠርኒፎም ብኩሉ ህዝባ ብብዝሖምን ድልውነቶምን ንሃገር ከም ዝውክሉ ወሲኹ ገሊጹ። አልቡርሃን
መንግስቲ ነቲ ኣቐዲሙ ዝተቐመጠ መርሓ ጎደና መዘዛም መሰጋገሪ ትካላትን መምላስ ምርግጋእን ዘጠቓለለ ንቕድሚት ንምስጓም ዘለዎ ድልውነት ደጊሙ ምርግጋጹ እቲ ጸብጻብ ገሊጹ። ኣብ መወዳእታ ድማ እዚ መንገዲ እዚ ብመስዋእቲ ህዝቢ ሱዳን ንሃገራዊ መትከላት ብዘለዎ ዘይንቕነቕ ተወፋይነትን ጥራይ ክፍጸም ከም ዝኽእል ኣረዲዩ። እዚ ከምዚ ኢሉ እንከሎ ብ31 ግንቦት ቀዳማይ ሚኒስተር ሱዳን ኮይኑ ቃለ መሓላ ዝፈጸመ ዶክተር ካሚል እድሪስ እዚ ውግእ ናይ ልኡላውነት እዩ፣ ንጅግና ዕጡቕ ሓይልታትና ድማ ሰላምታይ ብምቕራብ ንህዝቢ ከገልግል ቃል ኣቱ ክብል ገሊጹ ምንባሩ ይዝከር። ዶክተር ካሚል ኣልጣይብ እድሪስ ኣብ ጊዜያዊ መምሕዳር ርእሰ ከተማ ፖርት ሱዳን ኣብ ዝተኻየደ ስነ ስርዓት እዩ ቀዳማይ ሚኒስተር ሪፐብሊክ ሱዳን ኮይኑ ብወግዒ ቃለ መሓላ ፈጺሙ። ፖላንድ በፒኤስ ዝድገፍ ዓቃባዊ ጸሓፊ ታሪኽን ኣማተርን ቦክሰኛን ናውሮኪ ንደጋፊ ሕብረት ኤውሮጳ ዝኾነ መወዳድርቱ ብጸቢብ ድምፂ በሊጹ ተዓዊቱ። ሃገራዊ ሕጹይ ተቃዋሚ ሰልፊ ካሮል ናውሮኪ ኣብ ፕሬዝደንታዊ ምርጫ ፖላንድ ብጸቢብ ተዓዊቱ። እዚ ውጽኢት ድማ ነቲ ማእከላይ መንግስቲ ንደጋፊ ኤውሮጳዊ ድጋፍ ዋርሶ ንምድልዳል ዝገብሮ ዘሎ ጻዕሪ ዓቢ ጽፍዒት ከም ዘስዓበ እዩ ዝግለጽ። ኣብተን ብፕሬዝደንት ኣሜሪካ ዶናልድ ትራምፕ ዝተባብዓ ዓቀባውያን ሃገራት ኤውሮጳ ናውሮኪ 50.89 ሚእታዊ ድምፂ ብምርካቡ ከም ዝተዓወቱ እዩ ዝግለጽ ዘሎ። እቲ ውጽኢት ናውሮኪ ንፕሬዝደንታዊ መምሕደሪኡ ተጠቂሙ ንኣጀንዳ ሊበራላዊ ፖሊሲ ቀዳማይ ሚኒስተር ዶናልድ ታስክ ንምፍሻል ክጥቀመሉ ተኽእሎ ስለ ዘሎ ዝያዳ ፖለቲካዊ ምትዕንቓፍ ዝሕብር እዩ ክብሉ ተንተንቲ ይገልጹ። መንግስቲ ሚኒስተር ዶናልድ ታስክ ነቲ ብሃገራዊ መንግስቲ ኣብ ሕግን ፍትሕን ወይ PIS ዝገብሮ ምትዕርራይ ፍርዲ ቅድሚ 18 ኣዋርሕ ስልጣን ዝሰኣነ ንድሕሪት ክመልሶ ክጽዕር ምጽንሑ እዩ ዝግለጽ። እንተኾነ ግን ነቶም ጻዕርታት መሻርክቲ PS ዝኾነ ፕሬዚደንት ኣንድሬጅ ዱዳ ዓጊትዎም ኣሎ። ብዘይካዚ ናውሮኪ ከም ፕሬዚደንት ነዚ ቅዲ ክቕጽሎ ተኽእሎ ከም ዘለዮም እቶም ተንተንቲ ዝገልጹ። እቲ ፍርዳዊ ምትዕርራይ ኣብ ትሕቲ መንግስቲ PS ምስ ብራስለስ ዝነበረ ሕማቕ ዝምድናታት ከም ዝሓገዘ እውን ይግለጽ። መወዳድርቲ ናውሮኪ ዝኾነ ራፋል ሕጹይ ገዛኢ ሲቪክ ልፍንቲ ታስክ ሰንበት 2 ሰነ ኣጋምሸት ውጽኢት ኣዝዩ ምቅራብ ከም ዘለዎ ዘርኢ ናይ መውጽኢ ምርጫ ድሕሪ ምሕታሙ ብቕጽበት ዓወቱ ኣዊጅ ምንባር እውን እቲ ጸብጻብ ገሊጹ። ራፋል ኣብ ኤክስ ንመብዛሕትኦም ዜጋታት ብዛዕባ ፖላንድ ዘለኒ ራእይ ከኣምኖም ብዘይምኽኣለይ ይቕሬታ ይሓትት ብምባል ካሮል ናውሮኪ ኣብ ፕሬዝደንታዊ ምርጫ ብምዕዋቱ እንኳ ሓጎሰካ ብሎ ክብል ድማ ንመወዳድርቱ ዮሃና ክብል ተሰሚዑ። በፒኤስ ዝድገፍ ዓቀባዊ ጸሓፊን ታሪኽን ኣማተር ቦክሰኛን ናውሮኪ ነቲ ናይ ምርጫ ድምፂ ኣብ ልዕሊቲ ን18 ኣዋርሕ ጸንሐ መንግስቲ ታስክ ከም ረፈረንደም ገይሩ ገሊጹ። ንዝደኸመ ኣብ እተሓሊላ ብቁጠባ ውሕስቲ ዝኾነት ሃያል ሃገር ክንነብር ንደሊ ብምባል ከም መራሒ ሃገር መጠን ንፖላንድን ፖላንዳውያንን ኣገዳሲ ዝኾነ ጉዳይ ከም ዘይገድፎ ርግጸኛታት ክትኮኑ ትኽእሉ ኢኹም ክብል ወሲኹ ቃል ከም ዝኣተወ እቲ ጸብጻብ ኣረዲዩ። ታስክ ብዛዕባ ውጽኢት ምርጫ ብቕጽበት ርእይቶ ከም ዘይሃበኳ እንተተፈልጠ መንግስታውያንን ናይ ግሊ ፈነወታት ግን ኣብ ሰዓታት ድሕሪ ቀትሪ ብመደበር ቴሌቪዥን ተሃገር መግለጺ ክህብ ምዃኑ ምጥቃሶም ተገሊጹ። ሓደ ወዲ 32 ዓመት ኪላይቲ ፓትሪክ ማሬክ ኩሉ ነገር ኣብ ጫፍ ጥርዚ ነይሩ ይብል። እዚ ህሞት ብርግጽ ተሓዋውሰ ስምዒት እዩ። እዚ ፍልሊ ግን ክሳብ ክንደይ ንእሽቶ ምንባሩ ዳርጋ ካብ መረጽቲ ኣብ ፍርቂ ከም ዝተመቓቐልና ይሕብረና ክብል ሓሳቡ ገሊጹ።